ነበርቲ ከተማ ባጽዕ ጽምብል ብሩራዊ ኢዮቤልዩ ዝኽሪ ስርሒት ፈንቅል ንምድማቕ ኩሉ መዳያዊ ምድላዋቶም ምጽፋፍ እዩ ዝርከብ ዘሎ። ናይ ምግራብ ንጥፈታት ድማ ኣካል ናቱ እዩ። ወኪል ኤሪና ኢብራሂም ዑመር ተወሳኺ ጸብጻብ ኣለዎ። ኣርሴማ ኣስመሮም ከተቕርቦ እያ። ቴማ ካብ 12 ክሳብ 15 ለካቲት ዝካየድ ጽምብል ዝኽሪ መበል 25 ዓመት ስርሒት ፈንቅል ንምድማቕ ዝካየድ ዘሎ ምድላዋት፣ ኣብ ከተማ ባጽዕ ሰፊሕ ናይ ምግራብ ንጥፈታት ይሰላሰል ከም ዘሎ ሓላፊ ምግራብ ናይታ ከተማ ኣቶ ሰሎሞን ኣርኣያ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ሰሎሞን፣ እቲ ልዑል ሙቐትን ጽምእን ዝጻወሩ ኣግራብን ዕምባባታትን ናይ ምግራብ ንጥፈታት ብምትሕብባር ኩሎም ኣካላት ኣብ ዓበይቲ ጎደናታት፣ መቓብር ሓርበኛታት፣ ትካላት፣ መንበሪ ኣባይቲ፣ ኣብያተ ትምህርትን ጸሎትን ይትግበር ከም ዘሎ ኣነጺሩ። እቲ መደብ ካብ ወርሒ ጥቅምቲ ዝተጀመረ እኳ እንተኾነ፣ ቀረብ ፈልሲ ንምውሓስ ኣቐዲሙ ኣብታ ከተማ ንዝርከብ መደበር ፈልሲ ምምሕያሽ ከም እተገብሩ ብምምልካት ድማ፣ እቲ ናይ ምግራብ ዕማም ኣብ ከተማ ባጽዕ ከይተሓጽረ ንንኡሳን ዞባታት እውን ከም ዘጠቓልል ሓቢሩ። ኣቶ ሰሎሞን ኣስዒቡ፣ ኣብ ስጋለት ቀጣን ዝተተኽለ ሳዕሪ፣ ኣግራብን ዕምባባታትን ኣብ ግዜ ሓጋይ ንኸይነቅጽ ብኣስታት 800,000 ናቕፋ ነጠብጣባዊ መስመር ማይ ተዘርጊሕሉ ከም ዘሎ ብምጥቃስ ከኣ፣ ኣቐዲሙ ዝተተኽለ ዓበይቲ ኣግራብ ክጭብጭብ ከም ዝጀመረ፣ ዝነቐጸ ድማ ብሓድሽ ንምትክኡ ጎዳጉዲ ተዃዒቱ ከም ዘሎ ኣብሪሁ። ሓላፊ ምግራብ ከተማ ባጽዕ ኣቶ ሰሎሞን ኣርኣያ መወዳእታ፣ ኣግራብ ኣብ ጽባቐን ግርማን ከባቢ ዝህልዎ ኣበርክቶ ቀሊል ከም ዘይኮነ ጠቒሱ፣ ባህሊ ምግራብ ኣብ ነፍሲ ወከፍ ዜጋ ክሰርጽ ብምልባው፣ ተተኺሉ ዘሎ ኣግራብ ንምክንኻንን ንምዕቃብን ሓባራዊ ስራሕ ዝሓትት ዕዮ ገዛ ከም ዝኾነ ኣስሚሩሉ። ኩሉ ዜጋ ኣብ ቀረብኡ ማሕበራዊ ኣገልግሎታት ተዋዲዱሉ ተጠቃሚ ንክኸውን ጸገማቱ ንኸቃልልን ዝተፈላለዩ መደባት እዮም ዝሰላሰሉ ዘለዉ። ከም ኣካል ናይዚ ድማ ኣብ ሽማ ንጉስ ታሕታይ ንህዝብን ጥሪትን እተገልግል ሓዳስ ዲጋ ተመሪቓ ኣላ። ንጸብጻብ ፊያሜት መስፍን፣ ብርሃነ ዓንደመስቀል። ኣብ ንኡስ ዞባ ሰረጀቓ፣ ምምሕዳር ሽማ ንጉስ ታሕታይ ንዝነበረ ሕጽረት ማይ ንምፍታሕን ልምዓት ጀራዲን ንምስፋሕን ክተገልግል ብኣስታት 13 ሚልዮን ናቕፋ ዝተሃንጸት ዲጋ ተመሪቓ። ኣብቲ ናይ ምምራቕ ስነ ስርዓት ኣካየዲ ስራሕ ዞባ ማእከል ኣቶ ዘርኢ ተወልደብርሃን ኣብ ዘስምዖ ቃል፣ መንግስቲ ንርሑቕ ገጠራት ጠመተ ብምሃብ ውሕስነት መሰረታዊ ኣገልግሎታት ንምርግጋጽ ሓያል ጻዕሪ የካይድ ከም ዘሎ ጠቒሱ፣ ህዝቢ መነባብሮኡ ንምምሕያሽ ኣብ ዓመት ካብ ክልተ ክሳብ ሰለስተ ግዜ ንምልማዕ ኣበርቲዑ ክሰርሕን ኣብ ምዕቃብ ሓመድን ማይን ጻዕርታቱ ክሕይልን ኣዘኻኺሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብወገኑ፣ ምምላእ ማሕበራዊ ኣገልግሎታትን ትሕተ ቅርጽን ብደረጃ ሃገር ቀዳምነት ንርሑቕ ገጠራት ብምሃብ ብዕቱብ ይስራሓሉ ከም ዘሎ ጠቒሱ፣ እዛ ብምትሕብባር ምምሕዳር ዞባ ማእከልን ጨንፈር ሚኒስትሪ ሕርሻ እቲ ዞባን ዝተሃንጸት ዲጋ፣ መቐጸልታ ናይቲ ኣቐዲሙ ኣብ ካልኦት ዓድታት ክትግበር ዝጸንሐ ተመሳሳሊ መስርሕ ህንጸት ዲጋታትን ራህያታትን ምዃና ኣብሪሁ። ኣቶ ተስፉ ስዒቡ፣ ኣብቲ ንኡስ ዞባ 12 ዲጋታት፣ ሓሙሽተ ራህያታትን 54 ዒላታትን ከም ዘለዋ፣ 68 ሚእታዊት ካብ ነበርተን ናይቲ ንኡስ ዞባ ጽሬቱ ዝተሓለወ ማይ ክሰትዩ ከም ዝበቕዑ፣ ጥሪት እውን ከይሃለኻ ካብ ከባቢአን ክሰትያ ከም ዝኸኣላ ብምሕባር፣ ህዝቢ ጥብ ዝበለት ማይ ብምዕቃብ ቀጻልነት ምንጪ ማይ ንምውሓስ ንዝካየድ ጻዕሪ ንምዕዋት ክነጥፉ ተላብዮም። ሓላፊ ጨንፈር ሕርሻዊ ህንጻ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ እታ ልዕሊ 14 ሜትሮ ብራኸ ዘለዋ ዲጋ ኣስታት 25 ሄክታር ክተልምዕ ከም ትኽእል ሓቢሩ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ምስ ምህናጽ ናይዛ ዲጋ ማይ ንምጉራት ዝጠፍእ ዝነበረ ግዜን ዝነበሮም ሃልክን ከም ተቐንጠጠ ብምግላጽ፣ ልምዓታዊ መደባት ንምዕዋት ጥሪቶም ንምስሳን ዓጸፋ ከም ዝሰርሑ ኣረጋጊጾም። ሃገራዊ ማሕበር መንእሰያትን ተማሃሮን ኤርትራ፣ መንእሰይ ይንቃሕ ይወደብ ይተዓጠቕ ኣብ ትሕቲ ዝብል ቴማ፣ ብ26ን 27ን ጥሪ ኣብ እምባትካላ ኣዳራሽ ማእከል ትካላዊ ብቕዓት ኤርትራ ኣብ ዘቃንዖ ኣኼባ፣ ናይ ዓመተ 2014 ንጥፈታቱ ብምግምጋም ናይ 2015 ውጥን ስራሕ ኣጽዲቑ። ኣብቲ ኣስታት 300 ዝኾኑ ሓለፍቲ፣ ካድራትን ወከልቲ መንእሰያትን ዝተሳተፍዎ ኣኼባ፣ ፖለቲካዊ ንቕሓትን ተሳታፍነትን መንእሰያት ንምሕያልን ብቑዓት ሓላፍነታውያን ካድራት ንምምልማልን ዝተኻየደ ስራሓት፣ ሃገራዊ ክብርታት ንምዕቃብን ንምምልማልን ዝተሳለጡ ንጥፈታት፣ ኣብ ኣብያተ ትምህርትን ኮሌጃትን ኣብ ምስልጣንን ምክትታልን ሕመረታት ካድራትን ኣካየድቲ ኣካልን ዝተዓሙ መደባት፣ ዝተወደቡ ስልጠናታት፣ ከምኡ እውን ዞባውን ኣህጉራውን ዝምድናታት ንምሕያል ዝተሰላሰሉ ስራሓት ብደቂቕ ተገምጊሙ። ሃማመተ ንጥፈታቱ ብዕምቆት ድሕሪ ምግምጋም፣ ዝነበረ ብልጫታትን ድኻማትን ኣለልዩ፣ ኣብዚ ዓመት እዚ ዓይነታውያን መንእሰይ ንምህናጽ፣ ብቑዓት ሓላፍነታውያን ካድራት ንምምልማልን ብዕቱብ ክሰርሕ፣ ተሳትፎ መንእሰያት ኣብ ቁጠባዊ ልምዓትን ካልእ ሃገራዊ መደባትን ዘሐይል ንጥፈታት ከካይድ፣ ስልጠናታት ብሰፊሑ ክድፍኣሉ፣ ክለባት መሪሕን ሚኒ ሚድያን ኣብ ኩለን ጨናፍር ካልኣይ ደረጃ ኣብያተ ትምህርቲ ክቖማ ዝብሉን ካልእ መደባትን ሒዙ ክነጥፍ ምዃኑ ተገሊጹ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንተሳተፍቲ ኣብ ዘካየዶ ሰሚናር፣ ኤርትራ ናጻ፣ ሉዓላዊት፣ ብልጽግትን ክብረት ዜጋታታ እተውሕስን ድሌት ዜጋታታ እተማልእን ክትከውን ክካየድ ኣብ ዝጸንሐ ዘሎ ቃልሲ መንእሰይ መሪሕ ተራ ክጻወቱ ብምዝኽኻር፣ ሃማመተኤ ሒዝዎ ዘሎ መደባት ስራሕ ብደረጃ ሃገር ዓብዪ ቆላሕታን ጠመተን ዝተገብረሉ ብምዃኑ፣ ኣፍራይነት ዝዓብየሉን ምምልማል ካድራት ዓይነታዊ ዝኾነሉን ሜላታት ክተኣታቶ ብምልባው፣ ንዝያዳ ኣድማዕነት ምስ መሻርኽቲ ተዋሃሂዱ ክሰርሕ ኣዘኻኺሩ። ኣስዒቡ ኣቶ የማነ፣ ዝሓለፉ 15 ዓመታት ብዘጋጠመ ወራርን ቀጻሊ ተጻብኦታትን ጽንኩር እኳ እንተነበረ፣ ኣብ 2015 ግን መሊእና ሰጊርናዮ ርኢና ኢና እኳ እንተዘይበልና፣ ናብ ራህዋ ገጽና ክንጥምት ኣብ እንኽእለሉ ሓድሽ መድረኽ በጺሕና ምህላውና ኣስሚሩሉ። ኣብ መዛዘሚ እቲ ኣኼባ ኣቦ ወንበር ሃማመተኤ ኣቶ ሳላሕ ኣሕመዲን፣ ሕቶ መንእሰይ ዝዓበየ ሕቶ ሃገር ምዃኑ ጠቒሱ፣ ማሕበር መንእሰይ ንምንቃሕ፣ ንምውዳብን ንምዕጣቕን ሒዝዎ ኣብ ዘሎ ሰፋሕቲ መደባት ኩሎም መሻርኽቲ ምትሕብባሮም ከዛይዱ ተላብዩ። ማእከል ጥዕና ሃበሮ ብቕዓቱ ዝሓለወ ኣሰራርሓን ፍሕሹው ኣቀባብላን ብምዝውታር ዝምስገን ኣገልግሎት ትህቦም ከም ዘላ ነበርቲ ንኡስ ዞባ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ጥዕና ዜጋታቱ ንምሕላውን ንምውሓስን ዝያዳ ኣድህቦን ቆላሕታን ኣብ ርሑቕ ገጠራትን ከባቢታትን ብምግባር ዘካይዶ ዘሎ ሓያል ጻዕሪ ውጽኢቱ ኣብ ባይታ ደሚቑ ከም ዝረአ ብምጥቃስ፣ ንምምዕባሉ ኣብ ዝሰላሰል ስራሕ ተራኦም ከም ዘዕዝዙ ኣረዲኦም። ቅድሚ ሕጂ ኣገልግሎት ሕክምና ንምርካብ ምሉእ መዓልቲ ተጓዒዝና ከረን ንኣቱ ነይርና ዝበሉ ወይዘሮ ዘኪያ እድሪስን ኣቶ ሓመድ ኣድምን፣ ኣብዚ እዋን እዚ ግን ኣብ ከብዲ ዓዶም ዘበናዊ ሕክምና ስለ ዝተኸፍተሎም ብቐረባ ይሕከሙ ስለ ዘለዉ ጸገሞም ከም ዝተፈትሐ ገሊጾም። ሓላፊ ማእከል እታ ጥዕና ተሓጋጋዚ ነርስ ይርጋኣለም ተስፋኣለም ኣብ ዝሃቦ ሓበሬታ፣ ህዝቢ ካብ ሕማማት ነጻ ዝኾነ ህይወት ንኽመርሕ ሓያል ጻዕሪ የካይድ ከም ዘለዉ ጠቒሱ፣ ብቐንዱ ድሕነት ኣደታትን ዕሸላትን ንምውሓስ ክታበት ኣንጻር ዝተፈላለዩ ሕማማትን ምዕዳል ቪታሚን ኤን ብሰፊሑ ከም ዘካየዱ ኣነጺሩ። ንሱ ወሲኹ፣ ህዝቢ ጥቕምን ረብሓን ዘበናዊ ሕክምና ስለ ዝተረድኦ፣ ኣብ ትካላት ጥዕና ዝሓርሳ ነብሰ ጾራት ምስ ናይ ዝሓለፈ ዓመት ክነጻጸር እንከሎ ብ50 ሚእታዊት ዕብየት ከም ዘርኣየ ብምሕባር፣ ዘሎ ጻዕቂ ስራሕን ንምቅላል ተወሰኽቲ ክኢላታት ክምደበሎም ኣዘኻኺሩ። ካብ ኣባላት እታ ማእከል ጥዕና መንእሰያት ሓምድ ስዒድን ግደ ግርማጼንን ብወገኖም፣ ህዝቢ ዝጸንሐ ኣፍልጦ በሪኹ ኣብ ከባቢኡ ረኺብዎ ንዘሎ ኣገልግሎት ጥዕና ብግቡእ ክጥቀመሉ ብምልባው፣ ሚኒስትሪ ጥዕና ንተመክሮኦም ኣብ ስራሕ ግምት ብምእታው ዓቕሞም ዘማዕብሉ ባይታ ክፈጥረሎም ጸዊዖም። ካብ ከተማ ከረን ንሸነኽ ሰሜናዊ ምዕራብ 60 ኪሎ ሜትር ርሒቓ እትርከብ ማእከል ጥዕና ሃበሮ፣ ንልዕሊ 10,500 ህዝቢ ንጡፍ ኣገልግሎት ከም እትህብ ሰነዳታ ይሕብሩ። ኣብ ከተማ ከረን ዝጸንሐ ጠለብ ንምምላእ ሽዱሽተ መምሃሪ ክፍልታት፣ ቤት ጽሕፈት፣ መዕረፊ መምህራንን ባስካን መሕጸቢ ሰብነትን ዘጠቓለለት ብልዕሊ 13 ሚልዮን ናቕፋ ዝተሃንጸት ሓዳስ መዋእለ ህጻናት ተመሪቓ። ርእሰ መምህር እታ መዋእለ ህጻናት እናቲ ኣልማዝ ወልደገብርኤል ኣብቲ መመረቕታ ስነ ስርዓት ኣብ ዘስምዖ ቃል፣ እታ ቤት ትምህርቲ ኣገልግሎታ ንመላእ ሕብረተሰብ ምዃኑ ጠቒሰን፣ ህጻናት ብሞራልን ስነ ምግባርን ዝተኾስኮሱን ርእሰ ተኣማንነት ዘጥረዩን ብቑዓት ዜጋታት ኮይኖም ክፈርዩ ኩሉ ዝከኣል ጻዕሪ ክገብራ ምዃነን ገሊጾም። ብፁዕ ኣቡነ ኪዳነ ማርያም የዕብዮ ኤጳርቅና ካቶሊካዊት ቤተ ክርስቲያን ከረን ድማ ኣብ ውሽጥን ደገን ኮይኖም ነዚ ህንጻ ንምስራሕ ንዝተሓጋገዙ ዜጋታት ድሕሪ ምምስጋን፣ እታ ቤት ትምህርቲ ንህጻናት ሓድሽ ምዕራፍ ናይ መጻኢ ህይወቶም ብምዃና ዕላማኣ ክትወቅዕ ምእንቲ ሕብረተሰብ ኣበርክቶኡ ከዕዝዝ ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ሓጎስ ኣድሓና ብወገኑ፣ ኣብ ዞባ ዓንሰባ 87 መዋእለ ህጻናት ተሃኒጸን ኣገልግሎት ይህባ ከም ዘለዋ ጠቒሱ፣ እታ ቤት ትምህርቲ ኣብ ምህናጽ ንዝተሓባበሩ ኩሎም ኣመስጊኑ። ኣመሓዳሪ ምምሕዳር ከባቢ ባዶ ሓሙሽተ ኣቶ ተኬ እስፋጋብርን ወኪል ኮሚቴ እታ ቤት ትምህርቲ ወይዘሮ መርሃዊት መልኣከን ድማ ምስ ምህናጽ ናይታ መዋእለ ህጻናት ዝጸንሖም ጸገም ከም ዝተፈትሐ ኣረዲኦም።